ሰላም ክቡራት ተዓዘብቲ እንኳዕ ብደሓን ናብዛ ትምህርታዊ ቻነል ጆኒ ጋይድ ብደሓን መጻኹም ደሓን ክትህልው ተስፋ እንዳገበርና ካብ ሎሚ እንዳሓር ኣብዛ ሓዳሽ ቻነል ኣዝዩ ጠቃሚ ዝኾነ ቪድዮታት ክንዝርጋሕ ስለ ዝኾንና ኣብ ግዚኡ ክበጽሓና ሰብስክራይብ ብምግባር ኣባላት ናይዚ ቻነል ንኹን ሎሚ ዓንቲ እምበኣር ናይ ሞባይልና ስክሪን ኣጥፊና ብኸመይ ካብ ዩቲዩብ ሙዚቃ ንሰምዕ ዝብል ትሕዝቶ ክንርኢና ንከታተል ብዙሕ ግዜ ሞባይልና ስክሪን ኣጥፊና ካብ ዩቲዩብ ሙዚቃ ክንሰምዕ እንደሊና ምኽንያቱ ሙዚቃ እንዳሰማዕና ስክሪን ተወሊዑ እንድሕር ደኣ ሃልዩ ብዙሕ ባትሪ ነህልኽ ሞባይልና ከዓ ትረስን በንጻሩ ሙዚቃ እንዳሰማዕና ስክሪን እንድሕር ደኣ ጠፊኡ ሃልዩ ብዙሕ ባትሪ ነህልኽን ሞባይልና ከዓኒ ኣይትረስንን ስለዚ ከመይ ጌርና ሞባይልና ስክሪን ኣጥፊና ካብ ዩቲዩብ ሙዚቃ ንሰምዕ ንርአ ቀዳማይ ብኢንተርኔት ብል ብራውዘር ጌርና እዛ ኢንተርኔት ንብላ ዘለና ኣፕ ነዚ ትመስል ኣብኣ ገለ ቁሩብ ሴቲንግስ ይዓሪና ከዓ ካብ ዩቲዩብ ወላ ሞባይልና ስክሪን ኣብ ትጠፍኣሉ ግዜ ሙዚቃ ክንሰምዕ ተኽእለና እዚ ክንገብር እንታይ ሴቲንግ ከነዕሪ ኣለና መጀመርታ ኣብዛ ኣፕሊኬሽን ታፕ ንግበር ሽዑ እንድሕር ቅድሚ ሕጂ ናብዛ ኣፕሊኬሽን ኣቲና ዩቲዩብ ተጠቂምና ንፈልጥ ኮይና ትኽኢላ ናብ ዩቲዩብ ክትወስደና እያ እንድሕር ደኣ ንመጀመርያ ግዜ ንጥቀመላ ሃሊና ግን ከምዚ ክመፀና እዩ ሽዑ ኣብዛ ዩቲዩብ ትብል ዘላ ንጥውቕ እሞ ዳሓር ናብዚ ፔጅ ትወስደና ምናልባት እዛ ናይ ዩቲዩብ ሾርትካት ተዘይፀኒሓኸ ንኣብነት ኣብዛ ሕጂ ንሪኣ ዘለና ፔጅ ናይ ዩቲዩብ ሾርትካት የለን ከምዚ ምስ ዘጋጥመና ናብዛ ሰርች ኦር ኢንተር ዩአርኤል ትብል ዘላ ብምኻድ ዩቲዩብ ኢልና ንፅሕፍ እሞ ሰርች ምስ በልናያ ናብ ናይ ዩቲዩብ ሊንክ ክትወስደና ዳሓር ኣብዛ ሊንክ ምስ ጠወቕና ናብታ ቀዲምና ዝረኣናያ ፔጅ ትወስደና ቀፂልና ኣብዛ ዩ ትብል ዘላ ታፕ ንግበር ናብዚ ክትወስደና እያ ሽዑ ሳይን ኢን ንብላ ሳይን ኢን ምስ በልናያ ናብ ጉግል ኣካውንትና ክትወስደና እያ ድሕሪኡ ኣብታ ኣካውንትና ታፕ ምስ ገበርና ፓስወርድ ናይ ኣካውንትና ትሓተና ሽዑ ፓስወርድ የእቲና ኔክስት ምስ በልናያ ናብ ዩቲዩብ ትወስደና ካብኡ ቀፂልና ኣብዘን ሰለስተ ሕንጻጻት ድሕሪኡ ድማ ኣብ ሴቲንግስ ንጥወቕ ሴቲንግስ ምስ ጠወቕና ንታሕቲ ስክሮል ብምግባር እዛ ዩዝፉል ፊቸርስ ትብል ዘላ ንረኽባ ንዓኣ ታፕ ምግባር ድማ ናብዚ ንቕፅል ኣብዚ ከዓ ባክግራውንድ ፕሌይ ዝብል ዘሎ ኣማራጺ ታፕ ንግበር ኣብ መወዳእታ እዘን ሰለስተ ምርጫ ተምፀልና ካብአን እታ ሰማያዊት ኣብ ኦን ዝብል ምርጫ ንገብራ ሕጂ እዚ ሴቲንግ ድሕሪ ምግባርና ሞባይልና ስክሪን ኣጥፊና ሙዚቃ ክንሰምዕ ንኽእል እስከ ንኸይድ ንፈትና ቀዲምና ናብ ኢንተርኔት ኣፕ ንእቶ ኣቀዲምና ሳይን ኢን ስለ ዝገበርና ድማ ትኽኢላ ናብ ናይ ዩቲዩብ ኣካውንትና ትወስደና ድሕሪኡ ኣብዛ ሰርች ትብል ታፕ ጌርና ዝደለናዮ ሙዚቃ እንደሊ ዝደለናዮ ሙዚቃ ምስ ረኸብና ወሊዕና ብቪድዮ ክንሪኦ ንኽእል እንድሕር ብዘይ ቪድዮ ምርኣይ ሙዚቃ ጥራይ ንሰምዕ እንተለና ባትሪ ንምቁጣብን ጥዕና ሞባይልና ንምክንኻንን ስክሪን ከነጥፍኦ ኣለና እምበኣር ሕጂ ዘድልየና ሴቲንግ ስለ ዝገበርና ሞባይልና ስክሪን ኣጥፊና ሙዚቃ ክንሰምዕ ንኽእል እታ ቀዳመይቲ ነዚ ትመስል እታ ካልአይቲ ድማ ብላክ ስክሪን ትበሃል ናይ ፕሌይ ስቶር ኣፕሊኬሽን ብምጥቃም እዩ መጀመርያ ናብ ፕሌይ ስቶር ንኺድ ብላክ ስክሪን ኢልና ኣብዚ ሰርች ባር ብምጽሓፍ ድማ ሰርች ንብል እዛ ብላክ ስክሪን ንብላ ዘለና ኣፕሊኬሽን ንስ ትመስል ሕጂ ኢንስቶል ንግበራ ኢንስቶል ጌራ ምስ ወደአት ኦፕን ዝብል ባተን ክመፀና እዩ ኣብኡ ንጠወቕ ድሕሪኡ ናብዚ ክትወስደና እያ እዛ ኣብዚ ላዕሊ ንሪኣ ዘለና ሞባይልና በዛ ኣፕሊኬሽን ተጠቂምና ምስ ሰጥፋናያ ከመይ ከም ትመስል እያ ትሕብረና ዘላ ኣብዚ ከም ንሪኦ ዘለና ከዓ ፍሎቲንግ ሎክ ስታይል ይብለና ኣሎ ነቲ ንጥቀመሉ መዕፀዊ ሞባይልና ስታይል መምረፂ ከዓ ይጠቅም ንኣብነት ኣነ ዛ ቀዳመይቲ ስታይል መሪፅ ኣለኹ በዚ ከዓ ሳይዝ ናይታ መዕፀዊት ክንቅይሮ ንኽእል ከምዚ ንዕዘቦ ዘለና ሳይዝ ናይታ መዕፀዊት ይዕብዮን የንእሶን ኣለኹ ሕጂ ነዛ ኣፕሊኬሽን ኣክቲቬት ክንገብራ ስታርት ዝብል ዘሎ ባተን ታፕ ንገብር
ድሕሪኡ ፐርሚሽን ክትሓተና ኣብዛ ጊቭ ፐርሚሽን ትብል ዘላ ድማ ንጥውቕ ሽዑ ናብዚ ክትወስደና እያ ብላክ ስክሪን ዝብል ደሊና ከዓ ኦን ንገብሮ መሊሳ ካልኣይ ግዜ ኖቲፊኬሽን ንኽትሰደልና ፍቓድ ክትሓተና እያ ንሕና ከዓ ኣለዉ ንብላ ሕጂ ብላክ ስክሪን ኣክቲቬት ኮይና ስለ ዘላ በዚኣ ጌርና ስክሪን ከነጥፍኦ ንኽእል እስካ ክንፍትና ናብ ዩቲብ ንኽድ ዝደለናዮ ሙዚቃ ሰርች ጌርና መሪፅና ንውልዓ ድሕሪኡ ነዛ መዕፀዊት ብምጥዋቕ ስክሪን ነጥፍኦ እንተኾነ ከምዚ ንሪኦ ዘለና ሰዓትን ዕለትን ኣይጠፍእን ዘሎ ጠቕሊልና ስክሪን ከነጥፍኦ እንተደሊና ኸ ሰዓትን ዕለትን ወላ ክነጥፍኦ ማለት እዩ እዚ ንክንገብር ናብታ ኣፕሊኬሽን ንመለስ ካብዚ ተዓፅያቶ ዘላ ክንከፍታ አንሎክ ንጥውቕ ድሓር ናብታ ኣፕሊኬሽን ብምምላስ ናብ ሴቲንግ ከድና ኦልዌይስ ኦን ዲስፕሌይ ትብል ዘላ አንቸክ ንገብራ ወይ ታራይት ነጥፍኣ مسكونة فقرقي مامي قالو سحينا بقهرقي موداتو دما سكرين طفي خلو موزيقا نسمع لنا كمزيلنا موبايلنا طفي اخلا موزيقا اندا سمعنا ساعات ويكا علت كنري انت دلينا اب سكرين حدا غزي تاب بمغبار كنري نخيل باركو برا تعزبتي نلوم زبلنا تحستونا زي مسل عند حرفتي خمو شير لايك مغبار يترسعو عندنا ابزا channel ازي طقام نبلو تحستوتات اب غزيو خنزركح سلا زخنا اقدا سحابريتا اب غزيو خبصحنان كي حلفنان سبسكرايب نغبر